ቃንዛ ሕቆ ከምኡ ድማ ቃንዛ ብርቂ ጨዋዳታት ሕበጥና እግሪ ሽኮርያ ደም ብዝሒ ፀቕጢ ደም ከምኡ ልዕሊ ክብደት ሚዛን ሰውነት ዘለኩም ሰባት ዓባይ መፍትሒ ሒዘልኩም መፅእ ኣለኹ እዛ ንሪኣ ዘለና ማሽን መሳርሒት ናይ ስፖርት ኮይና ንዞም ክጠቕሶም ዝፀናሕኩ ተቃልል ወይ ድማ ትሕግዝ እያ ማለት እዩ ብምንታይ ትሰርሕ እንድሕር ኢልና እዚኣ ናታ ብሶኬት ታይመር ኣላታ እዚኣ 15 ደቂቃ ኣብዚኣ ልክዕ 15 ደቂቃ ኣብዚኣ እንድሕር ዳ ተንቀሳቂስና ሙሉእ 1 ሰዓት ሙሉእ ኣካላዊ ምንቅስቃስ ከም ዝገበርናያ ተሓስባ ብፍላይ ከዓ እዞም ክጠቕሶም ኣቐዲመ ዝፀናሕኩ ምስኡ ዝተሓሓዝ ፀገማት ብፍላይ እንድሕር ሃሊና ዓባይ ፍታሕ ተምፀልና እያ ማለት እዩ ስለዚ እዚኣ ኩሉ ሰብ ኣገዝኡ ክህልዎ ወይ ድማ ክትህልወና ትግባእ መሳርሒት እያ ማለት እዩ እዚኣ ኣብ ገዛና ብምህላው ከዓ ጥዕናና ክነውሕስ ትሕግዘና እያ ንሙሉእ ሓበሬታ ኣጠቃቅማኣ እንድሕር ደኣ ትደልዩ ኮይንኩም ብቁፅሪ ቴሌፎነይ 0046 39 09 52 55 ብሰላም ምፁ